መልክዕ ምድሪ ብዕምቆት ክትዕዘብ፣ ከተስተማቕር፣ ክትትንትንን ትሕዝትኡ ክትድህስስን ምስ ትጅምር፣ መወዳእታ ዘይብሉ ጽባቐ ትረክብ። ኣኽራናት፣ እምባታት፣ ወሓይዝ ሩባታትን ሕሉማትን ጫካታትን፣ ኮታ ብልዕልን ትሕትን መሬት ዝርከብ ጸጋታት ትምሰጥ። ኤርትራ ኣብ ባሕሪ፣ ኣብ ምድሪ፣ ኣብ ኣኽራንን ሩባን ኣዝዮም ድንቂ ዝኾኑ ባህርያዊ ጽባቐ እትውንን ሃገር እያ። ባህርያዊ ዲጋ ልዕሊ እቲ ፍልጠት፣ ገንዘብን ሰፊሕ ወፍርን ዝግበረሉ ሰብ ዝሰርሖ ህንጻታት ምስ ዝኸውን እውን እቲ ኣግርሞት ይውስኽ። ወከልቲ ኣገልግሎት ዜና ዞባ ጋሽ ባርካ ጋዜጠኛታት ቀዳዊ ተወልደን ኢብራሂም ዓልን ናብ ንኡስ ዞባ ሻምብቆ ተንቀሳቒሶም ሓደ ባህርያዊ ዲጋ ዳህሲሶም። ንዲጋ ዓሊ ገንደ። እዚ መደብ እዚ ንድሕረ ባይትኡ፣ ጽባቐኡ፣ ኣበርክትኡን ካልእን ከንጸባርቕ እዩ። ባህርያዊ ዲጋ ዓሊ ገንደ ኣብ ደንደስ ሩባ ጋሽ ከባቢ ሻምብቆ እዩ ዝርከብ። ንነዊሕ መዋእል ማሬታ ዝብል ስም ሒዙ ጸኒሑ። ማሬታ ካብ ኣዕዋፍ ቅርቅረን ገረብ ቀንጠብን ተበጊሶም ዘውጽእዎ ስም እዩ። እንተኾነ፣ ዓሊ ዝተባህለ ሓረስታይ ሓደ ካብ ቀዳሞት ነበርትን ተጠቀምትን ናይቲ ዲጋ ስለ ዝነበረ ብስሙ ተተክአ። ማሬታ ዝብል ስም እናተረፈ ዓሊ ገንደ ብዝብል ተዓብለለ። ኣብ መወዳእታ እውን ጠቕሊሉ ዓሊ ገንደ ዝብል መጸውዒ ሒዙ ይርከብ። ነበርቲ ናይቲ ቦታ ተዛረብቲ ቋንቋ ኩናማ ነበሩ። ኣቶ ኣቡበከር ያዕቆብ ዑስማን ሓደ ካብ ተጠቀምቲ ዲጋ ማይ ዓሊ ገንደ እዩ። ኣብዚኣ ከባቢ ብሽም ናቱ ሰብኣይ ዓሊ ገንደ ተባሂላ ኣላ። ሕጂ ብዚ እቲ ኩምቢያ እንዲዮም ነይሮም። ሕጂ ባድመ ዝበሃል ነይሩ እቲ ኩና ናይዚ ከባቢ እንታይ ሽሙ። ሕጂ ቦታ ኣሎ ኣብዚ ከባቢ ምስ በሎም፣ ሕጂ ነዚ መጺኡ ርእዩ ተመክሮ ኸዓ ስለ ዝነበረ ነዚ ቦታ ነዚ ስራሕ ከመይ ከም ዝሰርሕ እቲ ኩሉ ሰብ ርእዩ ብናቱ ኸዓ ተበጊሱ ስጋ ሕጂ ብእሹም ኸዓ ዓሊ ገንደ ተባሂሉ እምበር ዓሊ ገንደ ኣቦሓጎና እዮም። እሱ መጺኡ ኣብዚኣ እቲ ዘሎ ዘርኢ ናይ በኣሩስ ድዩ ናይ ገለመታት እዚ በዓል ባምያ፣ ምቁር ድንሽ ከምኡታት መጺኡ ኣብዚኣ ምስ ጀመረ ኣብዚ ዘሎ ሰብ በቢ እንታይ ሽሙ ተጠቒሙ በብዓይነቱ ፍረ ዘይቅበል የለን። እዚ ዝኾነ ባምያ፣ ኮመዶሬ፣ ጅርጅር፣ ሰለጣ፣ ዱባ፣ ብርጭቅ ዘይኸውን የለን። ዝኾነ ዓይነት ፈልሲ እንተሂብካ ይቅበል እዩ። እዚ ዓሊ ገንደ ዝበሃል ኸዓ ዝኾነ ሓመልቲ ነዚ ከባቢ ጠለብ ይሽፍኖ እዩ። ዓሊ ገንደ ምስ ኣተወ ኩሉ ዕዳጋ ተረጋጊኡ፣ ካብዚኣ ቅድሚ ናጽነት ይኹን ስጋ በዚ በዓል ባድመ፣ በዓል ሽራሮ፣ ገለመተ ገለ ነብጽሕ ነይርና። ካብዚ ፍርያት ናይዚ ባረንቱ፣ ካብ ባረንቱ ከመን ካልእ ቦታ ከመን ይኣቱ ነይሩ። البلاد دي من الزمن استنانا. أبوهاتنا خانوا فوقه. من ما خلونا الحناي ورثة، نحن خشينا بيه. قاعد نشتغل معنا. ليه حسي؟ المكان دي اسمه علي قندي. علي قندي معنا اسم زول هو سيد المكان دي يعني. خلى لينا ورثة لينا من أبوهاتنا، ونحن ورثناه، مسكناه وشغالين فوقه معنا. ما شاء الله، ليه حسي شغالين زي أبوهاتنا قاعدين يشتغلوا معنا. من البداية بكيف قاعد نبدأ الموية دي، الشغل دي وقت الخريف، وقت الشهر 8، موية قاعد ينقص، ونحن حتى نكون جاهزين. መብዛሕትኡ ግዜ ተፈጥሮኣዊ ከባቢ ወይ በረኻ ማለት እዩ ዝውሰድ። እንስሳ ዘገዳም፣ ኣኻውሕ፣ ጫካ፣ ብሓፈሻ ድማ እቶም ብኢድ ኣታውነት ደቂ ሰባት ብዓቢኡ ዘይተቐየሩ ወይ ዋላ እኳ ሰብኣዊ ምትእትታው እንተሃለዎም ዝጸንሑ ነገራት። ባህርያዊ ዲጋ ዓሊ ገንደ ከምቲ ስሙ ዝሕብሮ ሰብ ዝሰርሖ ዘይኮነስ ብባህሪ ዝተፈጥረ እዩ። ሓደ ካብ ዓበይቲ ጸጋታት ናይቲ ከባቢ እዩ። ሓረስታይ መሓመድ ዓብዱላሂ ሳልሕ እውን ጥንታዊ ተመክሮ ናይታ ዲጋ ብኸምዚ የዘንቱ። ዓሊ ገንደ ገዛ ናቱ ኣበይ ነይሩ? ኣብቲ ጎቦ። ኣብቲ ጎቦ ገዛ ነይሩ። ድሕሪ ኣብዚ ምስ መፅኡ ኣተር የገብር፣ መን ሽሙ? ሩዝ። ሩዝ የዘርእ። ወይ ከ ባምያ፣ በርበረ፣ ኩሉ ይዘርእ። የጠቅመሉ። ኢና ከም መፀ ምስ ተወለድና ኣብዚ መፂና ኩሉ ሻዕ ኢና ከምኡ ምስኡ ነይርና ነዘርእ ነይርና። መሓገዝ ዘለና እግዚኣብሔር፣ መሓገዝ ዘለና ሩባ ዒላ ይገብረና፣ ንኽእል ንሓግዝ ከምቲ ቀደም ንወስኸሉ ፅቡቅ ንኸውን ከምዚኣ ንብል ኣለና ንሕና። ብፍቕሪ ከምዚ ረኣኻዮ በቃ ብሰሓቕን ብገለመታት እቲ ዘይብሉ ከማን ካብዚኣ ድራሩ ሒዙ እዩ ዝኣቱ ዘሎ። እቲ ሰብ ናይ ቀደም እንታይ ሽሙ ስለ ዝነበረ ናይ ብሓቂ ኤርትራዊ ኣብ ከምኡታት ብዙ እንታይ ሽሙ የብሉን። ናተይ ናትካ ገለመታት ብፍላይ ኣብዚ ኣጋሽ ባርካ ቀደም ሕጂ ጠሚኻ ኣብዚኣ ውሽጢ ግራት ኣቲኻ ኮፍ ኢልካ ትበልዕ፣ እቲ በዓል ግራት መፂኡ ከማን ወሲኹ እዩ ዝህበካ ነይሩ ኣብዚ ከባቢ። ሕጂ ብኸምኡታት ብዙ እንታይ ሽሙ ኣይንገብር ኢና። ሕጂ ሓደ ሰብ ክኸይድ ከሎ እንታይ ኢልካ ሃበኒ ይብለካ። እንድሕር ዘይበሎ ከማን ናይ ድራሩ ሒዙ እዩ ዝኣቱ። ብዙ ባእሲ ወይ ገለመታት ግርጭት ዝበሃል የለን። ባህርያዊ ዲጋ ዓሊ ገንደ ወይ ማሬታ ኣብ ክረማት ካብ ማይ ኩዕታትን ካብ ጋሽ ብዝወርድ ውሕጅን መሊኡ ብምጽናሕ ትሕዝቶ ማይ ከንቆልቁል ምስ ጀመረ፣ ሓረስቶት ካብ ወርሒ መስከረም ክሳብ ግንቦት ኣብ ዘሎ ግዜ መጠነ ንኡስ መስኖኣዊ ሕርሻ ዘካይድሉ፣ መንእሰያትን ቆልዑን ድማ ዓሳታት ብምግፋፍ ዘቤታዊ ጠለባቶም ዝማልእሉ ምንጪ ቁጠባዊ ረብሓ ነበርቲ ናይቲ ከባቢ እዩ። ኣብ ጀቕጀቕ ዝለምዕ ሕርሻ ሩዝ እውን ኣካል ናይቲ ኣብቲ ቦታ ዝፈሪ ዝነበረ ሕርሻ ምዃኑ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሻምብቆ ኣቶ ፍስሃ ገብረሚካኤል ይሕብር። እዘን ኣብዚ ከባቢታት ዘለዋ ዕዳጋታት ንኹለን ዳርጋ ይበጽሐን ክትብሎ ትኽእል ኢኻ። ምኽንያቱ ካብዚ ዝፈረየ እዚ ብምሉእ ኣሕምልቲ ዘለኻ ሕጂ ሓጋይ ምሉእ ሕጂ ክሳብ ወርሒ 4 ኣሎ እዚ ሓምሊ እዚ ሕጂ። ክሳብ ወርሒ 4 ኣሎ። ኣብ ዘሎ ዕዳጋታትና ብሽኮ ኣሎ፣ ሻምብቆ ኣሎ፣ ሸሃተ ኣለና፣ በዚ ኮተብያ ኣሎ፣ ዓደ ባዕሪ ኣሎ፣ ደሮማድ ኣለና። ክሳብኡ ከይዱ እውን ክሸጥ ይኽእል እዩ እዚ ኣሕምልቲ እዚ። ይሸጥዎ ከ እዮም ብልክዕ። ስለዚ ኣብዚ ዝፈሪ ዘሎ ኣሕምልቲ እውን ቀሊል ኣይኮነን። ብዓይኒ በቲ መኣዛዊ መግቢ ክትሪኦ ከለኻ ቀሊል ኣይኮነን ኣብዚ ዘሎ ሓምሊ ዝፈሪ ዘሎ ወይ ዝፈሪ ዘሎ ኣብዚ ሓምሊ ማለት እዩ። ምኽንያቱ ብዙሓት ኣሕምልቲ ኣሎ ኣብዚ። ሰላጣ ኣሎ፣ ጅርጅር ኣሎ፣ በዓል እንታይ ክትብሎ እዚኦም፣ እንታይ ኣሕምልቲ እዚኦም ቆስጣ ከይተረፈ እውን ዘርእዎ እዮም ኣብዚ። ዱባ ዝረኣይ ኣብዚ፣ ብርጭቕ ዝረኣይ እዩ። ካብ ኣእካል ከኣ ከምዚ ክበሃል ጸኒሐ ዕፉን ኣሎ ኣብዚ ዝፈሪ። ኣብዚ ደይፈሪ ሓምሊ የለን። ኩሉ ዓይነት ሓምሊ ይፈሪ። እዚ ምቁር ድንሽ ዝበሃል ክገርመካ ሲ፣ ምቁር ድንሽ ሕጂ በቲ ሚኒስትሪ ሕርሻ ኣብዚ ግዜ እዚ ኣዝዩ ጎስጓስ ዝዓብየሉ ዘሎ፣ ጥቕሙ ተፈሊጡ፣ ከም እንታይ ዝበሃል እቲ ሕብረተሰብ ጥቕሙን ረብሕኡን ፈሊጡ ኣብዚ ግዜ እዚ እቶም ኣልማዕቲ ጀረዲን ናትና ዝሰርሕሉ ዘለዉ፣ ብልዑል ንቕሓት ዝፈርየሉ ዘሎ እቲ ናይ ምቁር ድንሽ ኣብዚ ግዜ እዚ ብዝያዳ እቲ ሚኒስትሪ ሕርሻ ተኸይዱ ዘሎ። ኣብዚ ቦታ እዚ ግን እንተሪኢኻዮ ቀደም ቀደም እዩ ዝፈሪ ነይሩ ኣብዚ ምቁር ድንሽ። ሕጂ እቲ ሚኒስትሪ ኣግሪካልቸር ንብሎ ወይ እቲ ሚኒስትሪ ሕርሻ ሕጂ የበጋግሶ ኣሎ እቲ ንቕሓት ናይ እንታይ ዝበሃል ማለት እዩ። ኣብዚ ግን ቀደም ካብ ግዜ ግዛኣት ኣትሒዙ እቲ ምቁር ድንሽ ዝበሃል ኣብዚ ይፈሪ ነይሩ። ካብቲኦም ተመክሮ ናይዚኦም ሓረስቶት ዝረኸብናዮ ሓበሬታ፣ ምቁር ድንሽ ካብ ቀደም ኢና ንፈልጦ ኢሎምና ማለት እዩ። ስለዚ ብዓይኒ ቆጠባ ክትሪኦ ከለኻ፣ እቲ ኣብዚ ዝሰርሕ ዘሎ ንእሽቶ ይኹን ዓቢ፣ ንእሽቶ ይኹን ዓቢ፣ ኣብዚኣ ስራሕ ውዒሉ ድራሩ ሕጂ ትኣቱ። ድራሩ ሕጂ ኣቱ። ነብሱ ክኢሉ ኣሎ ማለት እዩ። ነብሱ ሲ ርእሰ መርኮሳ ገይሩ ኣሎ ሰብ እዚ ማለት፣ ነብሱ ክኢሉ ኣሎ ማለት እዩ። ስለዚ ኣብዚኣ ሰሪሕኻ፣ ኣብዚኣ ወላ እቲ ዘይብሉ፣ ኣብዚኣ እቲ ሕርሻ ዘይብሉ፣ ኣብዚኣ ምኒዋለ ሰሪሑ ንባዕሉ ድራር እለቱ ይረክብ። ኣብዚኣ ክጽህድ እዩ ክውዕል፣ ኣፍራዛ ገይሩ ክኹስኩስ እዩ ክውዕል፣ ድራር እለቱ ሕጂ ዝኣቱ ዘሎ ማለት፣ ብዓይኒ ቆጠባ ክትሪኦ ከለኻ። ስለዚ እዚ ኣብዚ ዘሎ ተጠቃሚ ህዝቢ ሻምብቆን ላላን እዩ ብዝያዳ ማለት እዩ። እቲ ኣብዚ ዝፈረየ ፍርያት ግን እዘን ኣብዚ ንኡስ ዞባና ዘለዋ ዕዳጋታት ክሳብ በዓል ባሮንቶ ከይተረፈ ይኸይድ ማለት እዚ ኣሕምልቲ እዚ። ዋጋታት ንህዝቢ ኣገልግሎት ብጣዕሚ ካብ ዝነበረ ጽቡቕ እዩ ደቃልሎ። ኩሉ ነዚ ከባቢና፣ ነዚ ናይ ንኡስ ዞባ ስጋብ፣ ንኩሉ ነዚ ናይ ንኡስ ዞባ ብምሉኡ ኣፍራይ ኣብኡ ኣብ ኩሉ ተቐሳቒሱ እንተኾነ፣ እቲ ፍርያት ብጣዕሚ ጽቡቕ ስለ ዝኾነ፣ ነቲ ዝጸንሐ ብደገ ዝመጽእ ናይ ናህሪ ንዕኡ ይሃርሞ እዩ። ጽቡቕ ገይሩ እዩ ንህዝቢ ኣገልግሎት ዝህብ። ጽቡቕ ብጣዕሚ እዩ ዝካየድ። ብጣዕሚ ጽቡቕ እዩ ዘቃልለሎም። እዚኣቶም ኩሎም፣ እዚ ክንደይ ድኻታት ዝሓቖፈት እያ እዚኣ ዓልገንደ እዚኣ። ዝኾነ እቲ ብጉልበት ዝኣቱ ካብ ሓደ ኣይልምን፣ ብሞተር ሞተር ክብል ኣይውዕል፣ ዝኾነ ሃበኒ ክብል ኣይውዕል። ናብዚኣ ብደይ ማይ ስለ ዝኣቱ ብጣዕሚ እዩ ኣብኡ ናይ ሽግራት ዘቃልል፣ ኣቃላሊት ሽግር እየ ክብላ ዝኽእል ኣነ ብወገን። وقت الينقص ونحن حتى نكون جاهزين نشال هنا تراب من الطماطم، سلطة، جرجير، أدري، أسود، أي شيء بس، خضرة، سلطة. وبعده شهر 10 قاعد نبدأ زراعتنا، يعني، شتل معانا. وقت الشهر 10 إذا شتلنا نراقب الحين الشتل معانا، لو عنده مرض كدي، ونحن قاعدين نجهز الحين دواء معنا لأي حشرة. ما قاعدين يسألونا. أيوة. لكن يسألوكم. أيوة، المفروض كان يسألونا. أي، برضو يكون نحن في اتجاهنا يكون دايرين مساعدة، لأنه الخضار دي قاعدين نزرعه دي ما علينا، هو للشعب جميع، ولا ديش كمان من الدفاع قاعدين يجونا نساعدهم تبي خضار ما شاء الله معنا. ما قصرنا معهم منهم. صح. ما قصرنا معهم معنا. قاعدين نساعدهم مرة واحد. أيوة، السمك حسي زمان الكان عنده الموية في السنوات دي، لكن قاعد ينقص الموية. ما زي زمان، وما قاعد يولد زي زمان. قبل سنتين كان قاش دفق له موية شديد. ውሕጅ ጋሽ ነጺፉ ትሕዝቶ ማይ መሬታ ክጎድል ምስ ጀመረ፣ ዛባን ሰሉኳን ዝሓዙ ኣቦታት፣ ዛንጌራ ዝተሓንገጣ ኣዴታትን ሻፋዳዳ ዝተሰከሙ መንእሰያትን ናብቲ ንኣባሓጎታቶምን ኣቦታቶምን ተኸቲሎም ብልምዳዊ ኣገባብ ኣሕምልቲ ዘልምዕሉን ዓሳታት ጥዑም ማይ ዝገፍሉን ስፍራ ከምርሑ ምዕዛብ ንቡር ተርእዮ እዩ። ነቲ ዕለታዊ ምንቅስቓስን ዝሕፈስ ዓይነትን መጠንን ፍርያትን ምስ ተዓዘብካ ድማ፣ ኣብ መንጎ እቲ ባህርያዊ ዲጋን ነበርቲ ናይቲ ከባብን ዘሎ ምትእስሳር ክትግንዘብ ኣይትጽገምን። ኣቶ ኣስመላሽ ብርሃነ፣ ክኢላ ልምዓት ቡቕሊ ንኡስ ዞባ ሻምብቆ እውን ተመሳሳሊ መግለጺ እዩ ዝህብ። ዲጋ ዓሊ ገንደ ክዛረብ እንድሕር ደኣ ኮይነ፣ እዚ ዲጋ ዓሊ ገንደ ንሕርሻ ኣዝዩ ምቹእ ዝኾነ ቦታ እዩ። ከባቢ 16፣ 15 ሄክታር ዝኸውን ስፍሓት ኣለዎ። ዳርጋ ናይ ሓደ ወቕቲ፣ እቲ ናይ ክረምታዊ ወቕቲ ሓሊፉሲ፣ ኣብቲ ናይ ቀውዒ ካብ ወርሒ 10፣ ወርሒ 9 ጀሚርና ክሳብ ወርሒ 4፣ ወርሒ 5 ናይ ዘራእቲ ንጥፈታት ነካይደሉ ቦታ እዩ። እዞም ኣብዚ ዝነጥፉ ሓረስቶት ብዘይ ቃል ዓለም ኣዝዮም ንጡፋት ዝኾኑ ሓረስቶት፣ ኣብቲ ሞያ፣ ኣብቲ ናይ መስኖኣዊ ሕርሻ እውን ኣዝዮም ብቑዓት ዝኾኑ ሓረስቶት እዮም። ብኡ ዝዓበዩ እዮም። ካብ መጀመርያ ብኡ ዝዓበዩ ስለ ዝኾኑ ነዚ ቦታ እዚ ብግቡእ እዮም ዝጥቀምሉ። ኣብዚ ዝጥቀምሉ ኣዝርእቲ ብዙሕ ኣሎ። ካብ ኣእካል እንድሕር ዳ ርኢናዮ ከምዚ ትርእይዎ ዘለኹም ዕፉን ኣሎ። ዕፉን ኣብቲ መጀመርያ ካብ ወርሒ 9 ኣትሒዞም እዮም ዝጅምርሉ። እቲ ጠሊ ናይዚ ቦታ እንዳጎደለ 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 ስለ ዝኸይድ ኣብ ወርሒ 9 ናይ 3 ወርሒ ናይ 4 ወርሒ ስለ ዝወስድ ዕፉን ኣብ ወርሒ 9 ዘሪኦም ክሳብዚ ወርሒ 12 ክሳብ ወርሒ 1 ወርሒ 2 ክኣቱ ይኽእል ኢሎም ስለ ዝግምቱ ንዕፉን መጀመርያ እዮም ዝጥቀምሉ። ካብኡ ንድሕሪት እንዳቐጸሉ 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 ኣብ ኣሕምልቲ እዮም ዝጥቀሙ። ኣሕምልቲ ከም ኮሚደረ፣ ኣድሪ፣ ሰላጣ፣ ካውሎ፣ ካውሎ እኮ ብዙሕ ታሽሙ ኣይኮነን፣ ከም ተርእዮታት ጥራሕ ኢና ንርኢ እምበር እቲ ካልእ ኣሕምልቲ ንብሎ በዓል ምቁር ድንሽ ብዙሕ ዝኾነ ካብቲ ኣሕምልቲ ንብሎ ብዙሕ ዝኾነ ኣዝርእቲ ይጥቀሙ እዮም። ባህርያዊ ዲጋ ዓሊ ገንደ ወይ ማሬታ ዘይከም ካልኦት ሰብ ዝሰርሖም ዲጋታት ኣብ ደንደስ ጋሽ ዝተደኮነ ብምዃኑ ብገረብ ዓርኮኩባይ ዝወቀበ እዩ። ኣብቲ ቦታ ዝካየድ ልምዳዊ ኣገባብ ልምዓት መስኖ ድማ ከምቲ ኣብ ካልኦት ቦታታት ኣብ ትሕቲ ዲጋ ወይ ብሓገዝ ስርዓት መስኖ ዘይኮነስ ኣብ ውሽጢ እቲ ማይ ዝድቅሰሉ ክፋል ናይቲ ዲጋ እዩ ዝካየድ። ክንዲ ዝኾነ ድማ ኣብቲ ስፍራ ዘልምዑ ሓረስቶት ኪንዮ ዛባን ባዴላን ዝሓልፍ ንዋትን ነዊሕ ግዜ ዝወስድ ጉልበትን ኣይሓቶምን። ኪንኡ እውን ኣብቲ ቦታ ዝለምዕ ዝተፈላለየ ዓይነት ዝራእቲ ብዙሕ ምንባሩ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሻምብቆ ኣቶ ፍስሃ ገብረ ሚካኤል ይሕብር። ሓፈሻዊ ከምቲ ኩሉ ክበሃል ዝወዓለ ብዛዕባ እዚ ናይዚ ዲጋ ተሪኢኻዮ ባህርያዊ እንዲ ባህርያዊ ተፈጥሮ እዩ። ምኽንያቱ ሓደ ዲጋ ብባህሪ ከምዚ ክትሪኦ ከለኻ መጀመርታ እቲ መስሕብ ንብሎ እቲ ናይ ቱሪዝማዊ ጸጋ ሓደ ካብቲ ጸጋ እዩ ንባዕሉ እዚ ሓደ ካብቲ ጸጋ ኢልና ክንገልጾ ንኽእል ማለት እዩ። ሕጂ እዚ ዲጋ እዚ ከምቲ ክግለጽ ዝወዓለ ካብተን ግዝኣታት ኣትሒዝካ ካብ 1940ታት ኣትሒዝካ ኣብ ግዜ እንግሊዝ ኣትሒዝካ እዩ እዚ ቦታ ዝጥቀምሉ ነይሮም። ሕጂ እንዳተወራረሰ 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 ከዓ ክሳብዚ ግዜ እዚ በፂሑ ኣሎ ማለት እዩ። ሕጂ በቲ ቆጠባዊ መገዲ ክትሪኦ ከለኻ ሕጂ ሓደ ወቕታዊ ክንብል ከለና ማለት ኣብ ግዜ ክረምቲ ብላዕሊ ብዝናብ ዝመፀ ማይ ይመልእ እዩ። በዚ ጋሽ እንድሕር መሊኡ ከዓ ጋሽ ትረቦ እንድሕር መሊኣ ከዓኒ ይኣትዋ እዩ ማለት እዩ። እዚ ጋሽ ምስ ኣተዎ እቲ ኣብዚ ዘሎ እቲ ኣብዚ ዝቕመጥ ንኣብነት ከምዚ ክብሎ እዚኦም ሓረስቶት ገሊኦም ኣብዚ ተወልድዮም እቲ ፅቡቅ ነገሩ ኣብዚ ተወልዶም ዝዓብዮም ሕጂ ባህሪ ናይዚ ቦታ ፅቡቅ ገይሮም ዝፈልጥዎ እዮም። ነዊሕ ዓመታት ሰሪሖምሉ እዮም። ተመክሮታት ዘለዎም ዝያዳ ማለት እዩ ሓረስቶት ኣብ ዘሎ ማለት እዩ። ሕጂ እዚ ቦታ እዚ ካብ ወርሒ 9 ከምዚ ክግለፅ ፀንሐ ካብ ወርሒ 9 እዮም ፈልሲ ዝጅምሩ። ካብ ወርሒ 9 ፈልሲ ጀሚሮም ካብ ወርሒ 10 ከዓ እቲ ናይ ምዝራእ መስርሕ የካይድዎ ማለት እዩ። ስለዚ ኣብዚ ተጠቀምቲ እንድሕር ርኢና ልዕሊ 50 ገባር ዝኾኑ ኣለዉ። እዚ ተጠቃማይ ብውሕድ ማለት እዩ ልዕሊ 50 ዝኾኑ ኣለዉ። ሕጂ እዚ ከዓኒ ሻምብቆ ጥቀሙ እዮም ካብዚ እዚኣ ዕላላ ትበሃል ምምሕዳር ከባቢ ካብዚ ትጥቀም እያ። ኩሎም እዮም ዝጥቀሙ ሕጂ እዚ ኣብዚ ሕጂ ዕላላ ጥቀሙ እዮም፣ ሻምብቆ ጥቀሙ እዮም። ክልቲአን ዓድታት ወይ ምምሕዳር ከባቢታት እየን ዝጥቀማሉ ማለት እዩ። ስለዚ እዚ ቦታ እዚ ኣዝዩ ፍርያም ዝኾነ ቦታ እዩ። ምኽንያቱ እቲ ፍርያም ከብሎ ዝኽእል ከዓኒ ሓደ ኣብቲ ናይ ግዜ ውሕጅ ማይ ክኣትዎ ከሎ ሓድሽ ሓመድ እዩ ዝእቱ። እቲ ሓድሽ ሕጂ ልክዕ እዚ ከም ሚኔራል ኮይኑ ይጠቕሞ ማለት እዩ። ስለዚ በቲ ቆጠባዊ መገዲ ክንሪኦ ከለና ኣብዚ ሪኢኹሞ እዮም። ንኣብነት ኣዴታት ፀኒሐን ኣብዚ ኣብዚኣ ሓሰርተር ኢለን እየን ዝበልዓ። ልክዕ ካብ ወርሒ 9 ጀሚሮም ፈልሲ ወርሒ 10 ምስ ዘርኡ ክሳብ ወርሒ 4 ክሳብ ወርሒ 5 ዝፀንሓሉ ግዜ ኣሎ። ብፍላይ ፅቡቕ ኣዝመራ ተሎ ማለት እዩ። ፅቡቕ ማይ እንድሕር መሊኣ ክሳብ ወርሒ 4 ክሳብ ወርሒ 5 ዝፀንሓሉ ግዜ ኣሎ። ልክዕ ከዓ እዚኦም ሰባት እዚኦም በቲ ልምዲ እቲ ትራዲሽናል ፋርሚንግ ንብሎ ብዮም ዝጥቀሙ ዘለዉ። ከምዚ ትሪእዎ ዘለኹም እዚ ናይ ዓሊ ገንደ ሃብታም ስለ ዝኾነት ምስቲ ክስታያ እቲ ዓሳ ገፊፎም እቲ ዓሳ ስጋብ 5 ኪሎ ዝኸውን የውፅኡ እዮም። ኣውፂኡ ከዓ ኩሉ ሰብ እቲ ካብኡ ዝምገብ ካብኡ ንናብኡን እዩ ኣቓልቦ ስለ ዘይተገብረላ እምበር፣ እሳ ንዚኣ ኣፍራይት ናይ ብሓቂ ኣቓልቦ እንድሕር ተገይርዋ፣ ዓስኡን ከምዚ ትሪኦ ዘለኻ እዚ ከባቢኡ ራሕስን ጠልን ዝበለጸ ምመጸ፣ ብዙሕ ዕግበት ናይ ክስታያት ናይ ወዲ ሰብ ሓፈሻዊ ማሕበራዊ ኣገልግሎት ኣብዚ ብዙሕ እዩ ዝዕንገል ካብኣ። ትሕዝቶ ማይ ዲጋ ዓሊ ገንደ ማሬታ ክጎድል ምስ ጀመረ፣ ኣብቲ ማይ ዝገደፎ ክፋል ዝተዘርኡ ዝተፈላለዩ ኣሕምልትን ከም ዕፉንን ዓተርን ዝኣመሰሉ ኣእካልን ጥረታትን ተወሳኺ ማይ ከይሰተዩ ዓብዮም ኣብ ፍረ ክበጽሑን ኣብ ዕዳጋታት ቀሪቦም ንመዓላ ክውዕሉን ምዕዛብ ንጋሻ ተዓዛቢ ድንቂ ትርኢት እኳ እንተኾነ፣ ነቶም ምስቲ ባህርያዊ ዲጋ ጥቡቕ ምትእስሳር ዘለዎም ነበርቲ ብሓፈሻ፣ ነቶም ኣብቲ ዲጋ ዘልምዑ ሓረስቶት ድማ ብፍላይ ምስ ዕለታዊ ህይወቶም ዝተሓሓዝ ልሙድ ተርእዮ እዩ። ኣቦ ወንበር ማሕበር ትካላት ወሃብቲ ኣገልግሎት ንኡስ ዞባ ሻምብቆ ኣቶ ግርማይ ኣርኣያ እውን ነቲ ሓቂ ብልሳኑ ይገልጾ። ዒላ ብቐረባ እዩ። ዒላ ናይ 2 ሜትሮ 3 ሜትሮ ብዚኣ ከፌር ክደበርካ ሕጂ ዒላ 3 ሜትሮ እያ። ካብ ኣይተሓልነ ኩሉ ቀላይ እዩ። ኩሉ ቀላይ እዩ። ኣውፅእ ቢልካ ንዕኡ ተወዲብካ ብማሕበራት ተወዲብካ ነዚ ንምፍራዩ ቀሊል እዩ። ስጋዕ ላዕሊ ኩሉ እምበር እቲ ላዕሊ እኳ የፍርይዎ ኣለዉ። ሰብ ጀራዲን ኮይኖም የፍርዩ ኣለዉ። ኢሎም እውን ዝቐረበ እዩ። ካብ 3 ሜትሮ 4 ሜትሮ ይሓልፍ። ካብኡ ንነጀው ግን ኣብዚ ወርሒ 5 ክበጽሕ ከሎ እዚ ስለ ደብቅዕ እቲኣ ከዓ ስለ ትነቅጽ ኣብዚ እውን ከምኡ እንተትተኣታቶ እቲ ዝበለጸ ኮይኑ ምረኸብናዮ። እምበር እዚኣ ቱሪዝማዊት እዚኣ ናይ ብሓቂ ከሊልካ እውን ንዝኾነ መጻእቲ ወይ በጻሕቲ እዚኣ እቲ ዝበለጸ መንግስቲ ኣቓልቦ ክግበረሉ ዘለዎ እዚኣ ኣነ ክላቦ ይደሊ። ቅድሚ እዚ ሕጂ ዘሎ ህልው ኩነታት ባህርያዊ ዲጋ ዓሊ ገንደ ማሬታ ሓንሳብ ምስ መልአ ዓመት ሙሉእ ይጸንሕ ብምንባሩ ዓበይቲ ዓሳታት ብምግፋፍ ዘቤታዊ ጠለባቶም የማልኡ ምንባሮምን ሩዝን ምቁር ድንሽን ብበዝሒ ይፈሪ ምንባሩን እዞም ሕጂ ኣሰር ኣቦታቶምን ኣባሓጎታቶምን ተኸቲሎም ኣብቲ ቦታ ዘልምዑ ዘለዉ ሓረስቶት ይምስክሩ። ዓሊ ናስር ኖህ ሓደ ካብኦም እዩ። اسم علي جندي قديم نبرة هو جدنا هو اسمه علي جندي، كان هو ممسوك هو، وحسا مات خلانا نحن حسا ماسكنا زارعين سلطة، طماطم، جرجير، بامية، هناي شريف، كله ما شاء الله قاعدين يقوم أحسن بتاعت الجراجين، والدواء قاعدين نعمل لهم. ما شاء الله ما قاعد يجيب المرض ولا نفسنا ولا نفسهم. وما شاء الله هو. والناس قاعدين يشتغل ما شاء الله. حسب كلهم ماتوا، حسب فاضل لنا نحن قاعدين نشتغلوا. وما شاء الله. والأولادنا كمان، حسب نحن كان ماتنا، أولادنا هم كمان يمسكون محل. وما شاء الله نحن كمان حسب دايرين هنا حريشة يساعدونا، يا يدونا الموتور، يا يدونا أي حاجة نشتغل، ودينا الدواء، يساعدونا في الدواء. عشان في واحدين قاعدين يقولوا الخضر بتاع الجندي قاعدين يجيب المرض. ونحن ما شاء الله مما مسكنا من زمن جدودنا ما حصل مرة نحن هنا قاعدين مرض يجينا. ما شاء الله الحمد لله. الناس اللي قاعدين كمان ياكلوا ليه حسي ما في أي زول بقى مردان ليه حسي. ما شاء الله الحمد لله. حسي هم حريشة كمان دايرين يزيد لنا دواء عشان يساعدونا بورانا، وكمان كم يساعدونا تاني بالدواء بالتهراب، كل التهراب بتاعت السلطة وبتاعت الطماطم وبتاعت الشريف بتاعت البامية، كله دايرين يساعدونا بورانا. ونحن على الحاجة اللي عندنا نحن كمان نشتغلوا. أساس الحفير على جندي من القاش، القاش كملها هو يديه يقوت. وما شاء الله الناس كمان قاعدين ياكل هنا يمسك السمك، وحسا بدوا السمك. أول قبل سنتين ما في موية، السنة اللي فات ما زرعنا، ما في أي حاجة، موية ما في، وأي حاجة ما في. لكن قبله زمان أي حاجة، أي حاجة قاعدين نزرعه. وكان موية هسه بقى قليل. لكن السنة الحمد لله ما شاء الله موية بقى كتير. القش لما الملا يديو، يجيب السمك، يجيب أي حاجة. وهسه الليلة، هسه الآنين الناس قاعدين يمسكوا السمك ما شاء الله. والله أي محل قاعدين نودو، نودو بشكو، نودو كويتبيا، نودو شحاتي، نودو بارونتو، أي إداقات، أي إداقات قاعدين نمرقهم. أو الناس كمان قاعدين يجي من أي، في بارونتو، من وين قاعدين يجي هنا، يشيل القفش، يودوا الإداقات، إداقات. أي محل. هسه كان جاب الآية كده، نمشي نقول له محل دي عنده هنا، عنده مرض، يساعدونا بالدواء. كان عنده يدونا، كان ما عنده يقول لنا نصبروا، يجيب لنا. لما جابه يقول لنا تعالوا تشيلوا الدواء جاي. ኣብቲ ሪጋ ኣብ ኣስታት 16 ሄክታር ዝፈሪ ኣሕምልቲ ኪኖ ዘቤታዊ ጠለብ ስድራ ቤታት ሓሊፉ ናብ ዕዳጋታት ጎረባብቲ ዓድታትን ከም ዝባጽሕን ማዕረን ልዕልን ኣብ ካልእ ከባቢታት ናይቲ ንኡስ ዞባ ዝርከብ ምህርቲ ከም ዝሕፈሶን ይጠቕሱ። ዓሳ ሕጂ ከማን ደኺሙ እንድዩ። ቅድም ሕጂ ሓያል ዓሳ እዩ ዝወጽእ ነይሩ። ስጋ ኣብ ሓርጋጽ፣ ሓርጋጽ ከማን ነይረን ቅድም ሕጂ ኣብዚ መዓት እንታይ ሽሙ። ሕጂ እቲ ዲጋ ከማን እንዳመልኤት መጽያ፣ ድበት መሊኣ እምበር፣ ሕጂ ቅድም ሕጂ ስጋ ሰብ ትውሕጥ እያ ነይራ። ሽኡ ዝነበረ ዓሳ ቀሊል ኣይኮነን። በዚ እንታይ ሽሙ ኢና ንህዞ ነይርና፣ መትሓዚ ነይሩ። መዓት ዓሳ እዩ። ካብ ኩሉ፣ ካብ ባረንቱ ገለመታት ገለ ናይ ሸምበቆ ዓሳ ኣኺሉ እዩ ገለመታት ገለ። ሕጂ ኣብዚ ቁሩብ ዓመታት ሕጂ ደኺሙ እዩ። ቀደም ዓሳ ብዙሕ ሩባ እንድር መጽኡ ብዙሕ ዓሳ ይመጽእ። ሕጂ ዓሳ ሩባ ኣይደይቡን። ሕጂ ሩባ ምስ ኣይደይቡን ዓሳ ሕጂ በዓሎም ወጺኡ ከበይ ዚራ ኣምጺኦሞ ኣብኡ ይሂዝ ዘሎ። ንእሽተይ ሕጂ ቀደም ላኪን ሩባ እንድር ደይቡ እዚ ዲጋ ቀደም ይኾይጠካ ኣብዚ ሪኢኻ ኣብዚ ቀላይ ይኾይጠካ ነይሩ። ላኪን ሕጂ ሩባ ምስ መጽኡ ኩሉ ደፊኑ። ድበት መሊኡ። ድበት መሊኡ። ሕጂ ብከምኡ ጌራ ሕጂ ፈኩስ ተኾነ። ሕጂ ክሳብ ወርሒ 7፣ ወርሒ 4፣ 5 ትኸውን። ሕጂ ሪኢኻ ወርሒ 2፣ 3 ተወዲኣ እያ። ባህርያዊ ዲጋ ዓሊ ገንደ ማዕረ እቲ ዝህቦ ረብሓታትን ዘለዎ ቱሪዝማዊ ኣገዳስነትን ዝዓቢ ሓበራዊ ስክፍታ ሓረስቶትን ሰብ ሞያ ሕርሻን ድማ ኣለዎ። ንሱ ድማ እቲ ዲጋ ካብ ጋሽ ብዝወርድ ውሕጅ ዝመልእ ብምዃኑ ጉዳይ ድበትን ዘይውሑስ ተጠቃምነት ጥሪትን እዩ። እታ ዲጋ ብድበት ትመልእ ኣላ ዝብል ከምዚ እዞም ሓረስቶት ክብልዎ ዝጸንሑ እውን ብልክዕ ትመልእ ኣላ። በቲ ሓደ ወገን እዚ ቦታ እዚ፣ እዚ ናይ መረብ ቦታ ስለ ዘሎ ብኡ እንድሕር ደኣ ዝያዳ ውሕጅ መጺኡ ንሱ ነቲ ድበት ንክትመልእ መዓት ዝኾነ ጸገማት የውርድ እዩ ናብዚ። ካልእ ከባቢታት እውን ካብ ብዙሕ ካብ ነዊሕ ስለ ዝመጽእ እቲ ውሕጅ በዚ እውን ተኽእሎታት ናይቲ ድበት ምምላእ እውን ኣለዎ። በቲ ሓደ ወገን ጥቕሚ እውን ኣለዎ። ሓድሽ ሓመድ ይመጽእ ስለ ዘሎ ፍርያም ዝኾነ ሓመድ እዩ ኣብዚ ዝመጽእ ዘሎ። እንዳገበል ዝበሃል ኣሎ። በዚ ትራእሲ እዚ እንዳገበል ዝበሃል ኣሎ። እሱ እውን መረብ እውን ንባዕላ መረብ እውን ኣብኡ ትልግስ እያ። መረብ እውን ትልግሰሉ እያ። እዚ ሕጂ ምስ መልአ ንኹሉ ኣብ ወርሒ 9 ክኸውን ከሎ ኩሉ እንዳነጸፈ ስለ ዝኸይድ፣ እንዳነጸፈ ስለ ዝኸይድ ኩሉ እቲ ሕብረተሰብ ኣብዚ ተጠቃሚ ከምዚ ትሪእዎ ዘለኹም ጠልን ረሓስን ሳላ ናይታ ናታ ምስ መረብን ዓልገንደን ኩሉ ኣብዚ ዝጥቀም። እዚ ኩሉ እዚ ከም ትሪእዎ ዘለኹም ኮሚደረ፣ ሳላጣ፣ ድንሽ፣ ወይካ፣ እዚ ዓተር፣ እዚ ኩሉ ዕፉን ከም ትሪእዎ ዘለኹም ኩሉ ብምሉኡ እዚ ብደይ ማይ ዝኣቱ ሓደ ናይቲ ንኡስ ዞባ ጸጋታት ዝሓቖፈ ወይ ዘሎ ክሕብር ይፈቱ። ብዛዕባ ኣብዚ ሕጂ ዘለናዮ ኣብ ግዜ ቅሳነትን ግዜ ክስታየትን ኣቓልቦ ክግበረሉ ኣነ ክብሎ ዝደሊ፣ እዚ ስጋዕ ወርሒ 5 እዚኣ ማይ እዚኣ ኣላ። ካብ ወርሒ 5 ትነጽፍ እያ። ሕጂ ዓሳታት ይግፈፍ እዩ፣ ዓሳታት ኣለዋ። ንዕኡ ንኸይነጽፍ ግን ቁሩብ ኣቓልቦ ክግበረላ፣ ቁሩብ ክብላ ዝደሊ ብዝተፈላለየ እዚ እንተ ብግረደር ጌርካ ፍሒርካ፣ ነቲ ሓመድ መመሹ እሱ ስጋብ ንኸረምቲ እዚ ሓቒፉ ዝጸንሕ ስጋዕ ማይ ዝቕበሎ ትነጽፍ ስለ ዝኾነት ኣብ ወርሒ 5 ክግበረልና ከም ዘሎ እየ ዝብል። መንግስቲ እውን በዚ መንጽር፣ ምስቲ ናይ ቱሪዝማዊ ኣረኣእያ እንድሕር ዳኣ ሪኢኻዮ እውን ደሓን ዝኾነ ተርእዮታት ስለ ዘለዋ፣ መንግስቲ እውን ቆላሕታ ክገብር በዚ መንገዲ ንሕና ትምኒትና እዩ። ትሪኦ ዘለኻ እዚ ፍርያት፣ እዚ ጸጋ ኣብዚ ዘሎ፣ ኣዝዩ ዝሕብን ዋላ እውን ኣብቲ ቆጠባ ኣዝዩ ተራ ዘለዎ ስለ ዝኾነ፣ ንሕና እውን እቲ ማይ ኩዕታት ናትና፣ እዚ እኳ ብተፈጥሮ እኳ ከምዚ ኮይኑ እናሃለወሲ፣ እቲ ማይ ኩዕታት ዘለዎ እውን ንሕና ብወገንና፣ እንዳፈተሽና እንዳለለና እውን ጽገነታት ክንገብረሉ እውን፣ ኣብ መጻኢ ምሉእ ተስፋ ኣለኒ ማለት እዩ። ባህሪ ምዕቃብ፣ ምንባይን ምክንኻንን ነቲ ካብኡ ዝርከብ ጸጋታት ብምርባሕ ንዘላቒ ምዕባለ ምስራሕ ለበዋ ዘድልዮ ኣይኮነን። ኣብዚ ተሪር ምጽልላው ምድረ በዳን ምቅይያር ክሊማን ዘለውሉ መድረኽ ከኣ እቲ ስራሕ ዓጸፋ ጻዕሪ ይሓትት። ጽባቐን ጸጋን ባህርያዊ ዲጋ ዓሊ ገንደ እውን ነዚ ሓቂ እዩ ዘብርህ።